ተዘግቶ መኖር ይበቃል። ታሪክ ስነ ህዝብና ኢኮኖሚ ያልነሳንን ሴራ እስከ ወዲያኛው ሊነፍገን አይገባም። ይህ የመደመር ትውልድ እያነሳው ያለ ጥያቄ እያስተጋባው ያለ ድምጽ ነው። ሀገር የሆነኝ ብላ ከያዘቻቸው ከስብራቶች መካከል ነው። ላቃናቸው ቆርጫለሁ ካለቻቸው ብሔራዊ ጥቅሞቻችን አንዱም ዋነኛውም ነው የባህር በር የማግኘት ጉዳይ። እርግጥ ነው ኢትዮጵያን በታሪክ ገጽ የፈለጉ ሁሉ ቅድመ አክሱም እና ከአክሱም በኋላ ብለን በሁለት ብንከፍል አክሱም ብዙ የተነገረለት ስለሆነ ቅድመ አክሱም የዛሬ 2500 ዓመት ዓለም ገደማ አሁን 3000 4000 ገደማ ሆኗል ማለት ነው። የፑንት ስልጣኔ ነበረ። ከም ትሪእዎ ዘለኹም አብይ አሕመድ ኣብዚ ሌተስት ኢንተርቪው ናቱ ብዛዕባ ባሕሪ ዳይሬክት ላይ ተዛረበን እጂ እቲ ዕላማ እንታይ እዩ ከይተዛረብ ስለተባሃለ እዩ ወይ ቆሪጾም ኣለዉ ምስ ተዛረበ ቆሪጾም ኣለዉ ስለምንታይ ከም ብለኩም ኣለኹ እቲ ሚድያ ናቱ ስፔን ዝገብር ወይ ፕሮፓጋንዳ ዝገብር ሚድያ ናቱ እንታይ ይገብር ኣሎ ባዕሎም ናይ ባሕሪ ዝምልከት ቀይ ባሕሪ ዝምልከት ናይ ኤርትራ ዝምልከት ሓበሬታ እትዮም በቱ ንሱ ጎቦ ንኤርትራ ከይጠቅስ ኣብዚኣ እውን ጥቃ በፂሑ ነይሩ ከይተዛረባ ዝተባሃለ እዩ ዝመስል ኣስተውዕሉሉ እቲ ኩነታት نكتاتلو سلازلنا يوزي let me give you one there is one okay زياد رايدي كنت كتاحزلكم يحنت سيجمنت يبوم نيرم ابزي زيا let's see ابزيا إلوان يرينا من ይሄ ዘመን የኢትዮጵያ ብልጽግና ዘመን ስለሆነ የሚቆም ነገር አይኖርም እና ምን እናርገኛ ካላችሁ አቅጣጫ አንደኛው ሶቨርኒቲ ነው ሉዓላዊነት የፖሊሲ ሶቨርኒቲ የምግብ ሶቨርኒቲ የሐሳብ ሶቨርኒቲ የተረጋገጠበትን ኢትዮጵያ መፍጠር መስራት መግራት ይጠበቅብናል። ስለዚህ ከምትሪ ወደለኹም እቲ ሶቨርኒቲ ክብል ከሎ ኣብ ብዙሕ ግዜ ባሕሪ ይትወላ ነይሩ ወይ ቆሪጾም ኣልዮም ኣለው ወይ ድማ ንኸይዛረብ መጠንቀቕታ ተዋሂብዎ ኣሎ ሌትስ ቢ ክሊር ስለምንታይ በሚድያ ናቱ ንሱ ብቐጥታ ምዝራብ ኣብ ነፍሲ ወከፍ ከምዚ ሌክቸር ብዛዕባ ቀይ ባሕሪ ከይተዛረበ ይሓልፍኒ ነይሩ why is this now ነዚ ጠቕላላ ነገር ገዲፎ ግን ንስኻ ከይተዛረብ ዳኣምበር እቲ ኣጀንዳ ክተርፍ ከም ዘይደለየ ወይ እውን ወላ እቲ ኣጀንዳ ክቕየር ተደለየ ቀስ ኢሉ ክሓስስ ምክንያቱ ከይግጠምካ ፈሺሉ ከም ዘሎ ከምታ ናይ ሶማሊላንድ ኣብኣ ከሎ ካትግበራ ዝተባሃለ ኣብ ቱርኪ ከማ ንኸይከውን እሞ ጉዱ ንኸይወፅእ ከም ትሪእዎ ዘለኹም ኣወፃፅኣ ይገብረላ ኣሎ እዚኣ ሕጂ እንታይ ክገብር እዩ ንሱ ብካልእ መንገዲ let's go back to after መጀመርያ ተጀመርኩልኩም ናይ ቤዝ ኩሉ እዚ ንሪኦ ዘለና ራሻ ናብ ሱዳን ኣትያ ቤዝ ክትረክብ መፅኣላ ኢልና ናብ ሱዳን ማለት እዩ ስለዚ ሓደ ነገር ኣብዚ ክንዝክሮ ዘለና አብይ አሕመድ ቅድሚ ሕጂ እንታይ ፈቲኑ መኖር ይበቃል ኣብዚ ረዩ እዚ ትቀርና አፍሪካ ዝበሃል ዘሎ ንኣብነት መጀመርያ አብይ አሕመድ ምስ ጅቡቲ ዲል ክገብር ነይሩ ምክንያቱ 95% ናይ ንግድናተይ ብጅቡቲ ዝወፅእ ዘሎ እዮም ዝብሉ ስለዚ ብጅቡቲ እንድሕር ዝኸዱ ኮይኖም ቅድሚ ዝኾነ ይኹን ናይ ባሕሪ ዲል ምግባርካ ርዝኻ ትክክል ዝሰርሕ እንድሕር ኮይኑ ሕቶ ድማ ኣብ ደገ ባሕሪ ዘለካ ኣጠቃቅማ ከተዕቢ ትደሊ ተኮይንካ እንታይ ካ ትገብር ናብ ጅቡቲ ካ ትኸይድ ንጅቡቲ ከይድካ ንሕና 1 ቢልዮን ከምቲ ዝብልዎ ዘሎ 1 ቢልዮን ንኽፍለኩም ስለ ዘለና ሞር ፓወር ክትቡና ኣለኩም ሞር ዕድላት ክትቡና ክትክእሉ ኣለኩም ምሳኹም ኢንቨስት ክንገብር ዋላቲ ሰጥቶ መቀበል ዝብሎ ጆክ ማለት እዩ ንዑ እውን የስ ሌትስ ዱ ኢት ምክንያቱ ምሳና እዮም ሰርሑ ዘለኹም ክብሎም ይኽእል ኖርማሊ ቅድሚ ምስ ሶማሊላንድ ምግባርካ ነቲ 900 ሚታዊት ኣብ ደገ ባሕሪ ትጥቀመሉ ዘለካ ጠሊምካ ንዑ ከይነገርካ ምስ ሶማሊላንድ ንኢማራት ክትሕጉስ ኢልካ ዝፈተንካዮ ጉዳይ እንታይ ፈጢሩ ንጅቡቲ ኣመና ቆጥዕዋ ንሶማል ኣቆጥዕዋ ንኤርትራ ኣቆጥዕዋ ንኬንያ ኣቆጥዕዋ ምክንያቱ ኬንያ እውን ጅቡቲ ብላሙ ወደብ ምስ ክሰርሕ ይደሊ ነይሩ ሱዳን እውን ከምኡ ስለዚ እንታይ ገይራ ጅቡቲ ተስፋ ይቆረፀትን ኣብ ደገ ባሕሪ ንኸደል ዘለካ ንዓምሳና ውሰድ ኢላቶ ኣልታጁራ ዝበሃል ና ኢንቨስት ግበራዊ ናፅነት ክንበካይና ባዕልካ ከተመሓድሮ ክንገብረካይና ኢሎሞ ኖ ኣነሲ ሓይሊ ባሕሪ ክገብር እየ ዝደሊ ኢልዎ ኖ ሱስ ዝሓወይ ምሳኻ ከምኡ ዝበሃል የለን ኢሎም ቀጥታ ምስ ግብፂ ርክብ ገይሮም ንስዑድያ ድማ ን30 ዓመት ሂቦሞ እቲ ታጁራ ዝበሃል ውይ ክብሉ ቀኒዮም ምስ ሱዳን ንኤርትራ ምስ ገደፉ ብሱዳን ይጥቀሙ ነይሮም እዮም ምስ ሱዳን ተዘራረቡ ነይሮም ገለ ነገር ክረኽቡ ምኻሉ ሱዳን ሱፐር ፓወር ራሽያ እትይዋ ሕጂ ስለዚ ብሶማሊላንድ ኢማራት ሒዝዎ ዘሎ ይፅኢልካ መጎራበቲ ኢኻ ክትከውን ትኽእል ብሶማልያ መን ኣትዩ ኣሎ ትርኮ ኣትዩ ኣሎ ግብፂ ድማ ኣትዩ ኣሎ ስለዚ እንታይ ተሪፎም ናብ ኤርትራ ሕጂ ናብ ኤርትራ ክመለስ እየ that's why ናብ ኤርትራ ዘለዎም ኢንተንሲቲ ክውስኽ እዩ ኤርትራ ስለምንታይ እዚ ኩሉ ኣብ ከባቢና ዘሎ ኣብ ደገ ባሕሪ ዲል ኣብ ርእሲ ዲል እናተገበረ ከሎ ኤርትራ ዋላ ሓንቲ ክትገብር ዘይከኣለት
I know تكتب لهم إيرترا حيال سلزخونات كتب لهم yes أين كراخرنا إيرترا حيال هجريا جنب من تاي واقع إيرترا كم يكون تاتو دي قال أن حيال نخد كون حيالكو حزبخا بكم دليتنا أنا بركو طبعا نقد ميت ناقص قصب تكنولوجي نبر تعكاد أمبر أبزع نجر حيلي أب وتحضر عقمت رئيس لذا تقركا حيال ندعرقينكا مسجزية كتسات خليقة سلازي إيرترا إذا كل نريزلنا بيمانا تقابلنا نزقبر زلو ديلس I don't know إيرترا انتايو تي أب موداتا زعات ونازلو سلامتاي إذا سبا زياتهم أنصارنا انتايان كيلو مالو استوعي الكاميرا أي كليناي because أنا كم زي كجانن ويون كسم بالنسب دليتي بالليل السودان ذات وزلو شجر سلزقات ما يمسك وزلو كم خجت بناين دلنينا جن كل جينا دما زوات أكا مقبار أقداسي أبزر يجي إتي نساتهم حسيبا مزلو مسلات أبي وام سلزلن بر أنصار إيرترا حسيبا مزلو سمعوا أبزي كم يهون درس ለጠመንጃ ቅርብ የሆነን እንትን የገባንበት ምክንያት አቀባዮች ብዙ ስላሉ ነው። ከነዚህ አቀባዮች ዋነኛውና ማዕከሉ ደግሞ ዛሬ ኤርትራን የሚመራው መንግስት ነው። ስለዚህ በአንድ ጠጠር ሁለት ወፍ ሊሆንልን ይችላል ብለን ብናስብስ ከማን ነው ፈቃድ የምንጠይቀው? ገብቷል? የባህር መውጫም ፈልገን በዚህ ጋር ያለውንም ሁሌ ካጋም እንደተጠጋ እንትን ሆነን እየደማን እንትን ከምንል ሪስፖንሲብል የሆነ ጋቨርንመንት አስመራ ላይ መጥቶ ምክንያቱም በግልህ ቢሆን ቤትህን ትቀይራለህ፣ ሌላ ሰፈር ትከራያለህ። ወዴትም በማንሄድ ደረጃ ነው የተሰፋ ነው። ስለዚህ ሁሌም ማያደማህ እሱም ተጠቅሞ አንተም ተጠቅመህ ትራንዛክሽናል ሆነ ልትኖር አብረኸው ልትኖር የምትችል ጎረቤት እንዲኖርህ የሚያስችል ሁኔታ እንዲፈጠር መስራት። አሁን ውስጣችን ያለው መከፋፈል ስላለ የበለጠ ተጋላጭ ነን የትም አንደርስም ከሚለው ይልቅ እስቲ ሞክረን እንየው። እዚ ሕጂ እንታይ ዝብል ዘሎ ብሕፅር ዝበለ እንታይ እዮም ዝብሉ ዘለዉ ኣብተ ገባሕር ትብል ኣጀንዳ ቀስ ብቐስ ውሒጦም እዮም ዓሰብ ክንከይዲና ዶ ባሕርናትና ሂዶ ትብል ዝነበረ ዘረባ ገዲፎም እዮም መጠንቀቕታ ተዋሂቦም ኣሎ። ሕጂ እንታይ ክብሉ እዮም ደልዮም ዘለዉ ኩናት ንደሊ እንድሕሪ ኮይና ብሓንቲ እምኒ ክልተ ዑፍ ክንሃርመሉ ንኽእል ኣሎ። ኣብተ ገባሕርና ንክንረክብ ወይ ኣብተ ገባሕር ዝበሃል ዘሎ ንክንረክብ ኣክንድን ኣብተ ገባሕር ንብል ውሽጣዊ ኩነታትና ዝብፅብፀና ዘሎ ሓይሊ ካብ ኤርትራ ዝብገስ እዩ። ኤርትራ ዘሎ ሓይሊ ድማ ኣብ ቀርኒ ኣፍሪካ ቅድሚ ሕጂ ንሕና ብንቆፃፀሮ ዝነበርና ፖለቲካ ኤርትራ እታ እንኮረባሽት ሃገር ምዃና ሽምናታ ሰሜን ኮርያ ከም ዝኸውን ጌርና ነርና እዩ። ስለዚ ኣብ ኤርትራ ዘሎ ስርዓት ውሽጣዊ ፀገምና ይርብሸና ስለ ዘሎ ንዑ ከነፍርስ ኢልና ክንከይድ ተለና ዝኽልክለና ሓይሊ ክህሉ ይኮነን። ዝኽልክለካ ሓይሊ ኣሎ። ዝኽልክለካ ሓይሊ ድማ ዓቕምኻ እዩ። ብግምቲ ኣሉ ሕጂ ኣብታ ኣንተ በዝብለኩም ፀናዕኩ ዘረባ እዞም ሰባት እዚኣቶም ዋላ ትንእሽተይ እዚኦም እስከ ድሓን ብፅሌ ኤርትራ ዝዓወርዮም ክትብሎም ትኽእሉ ትንእሽተይ ወለደ ድብሎ ዘለካ ስምዑ። ውይ አትጠራጠር። በጉልበት ባይሆን የኔ ምርጫ ትንቢት ነው። ምንድን ነው ትንቢት አይደለም። በጉልበት ባይሆን የኔ ምርጫ ነው። በእርግጠኝነት ግን ጋሼ በሰላማዊ መልኩ ነገሮቹን ይጨርሳል። ካልጨረሰ ግን አገሬ መንሱርን በፈለገችበት ሰዓት ለመሄድ ዝግጁ ነኝ። ለምንም አሰብ ላይ አሳምተ በላይ መስላል ሄደ። ውይ አሳ ብቻ እሬቻ ራሱ እናከብራለን እዛ ሄደን እሬቻ እናከብራለን እዛ ሄደን። ይገርማል እንደ አንተን የት እሬቻ? ቀይ ባህር ላይ እሬቻ ይከበራል አንድ ቀን በሰላማዊ መልኩ። እዚ ሕጂ ፀላዊ ዝበሃል ኣብ ታሚ እናበለ ከም ሓረካ ዝገብር እዩ መንሱር ይብልዎ ፕሬዚደንት ክኸውን ኣብቲ ዓዲ ዝብል እምነት ዘለዎ እዩ። እንታይ ግን የረዳእካ ኩሉ ግዜ ንደግመ ዘረባ ምድጋሙ ደስ ስለ ዝብለና ኣይኮነን። ኣብ ኢትዮጵያ ኣብ ፖለቲካ ናይ ኢትዮጵያ ንቅድሚት ክትከይድ ወይ እውን ፖለቲካዊ ኣጀንዳካ ንቅድሚት ከተንምፅእ እንድሕሪ ኮንካ ፖለቲከኛ ኮንካ ጥራይ ዘይኮነስ ወላ ተራ ኣክቲቪስት ኮንካ እንታይ ክትብል ኣለካ? ዓሰብ ክመልሳየ ክትብል ኣለካ፣ ኤርትራ ክመልሳየ ክትብል ኣለካ፣ ኣብ ባሕሪ ከብፅሓኩም እየ ክትብል ኣለካ፣ ሓይሊ ባሕሪ ክገብር ከፍቅድ እየ ንኢትዮጵያ ክኽእላየ ክትብል ኣለካ። ስለዚ እንታይ ዝነግረካ ዘሎ ኣብ ኢትዮጵያ ፖለቲካዊ ስልጣንካ ወይ እውን ናይ ፖለቲካ ኣጀንዳካ ንኸተሳልጥ እንታይ ክትገብር ክትክእል ኣለካ? ንኤርትራ ገንሸል ክትገብር ኣለካ። ፕሬዚደንት ኢሳያስ እዚ ኣብ 2000 ዲ ዋላ ከባቢ ተዛሪቦ ነይሩ። ኣብ ኢትዮጵያ ጎብለል ኮይንካ ክትረአ ተደሊኻ ንኤርትራ ብዋጋ ኤርትራ ንኤርትራ ገንሸል ክትገብር ክትክእል ኣለካ።
ፖለቲካ ዝኾነ ፈቲንካ ምስላጥ ምሳበየካ ዕድመ ስልጣንካ ከተናወን ተጀሚርካ ንኤርትራ ግዳይ ክትገብር ክትክል ኣለካ ይብላሉ ናው ደይኖ ሻዕብያ ይፈልጦ ነዚ መንግስቲ ኤርትራ እውን ይፈልጦ ኢልና ንኤርትራ ኣጥፊኻ ንኤርትራ ኣዳኺምካ እንተኺልካ ንኤርትራ ደምሲስካ እዩ ክንደይ ግዜ ተፈቲኑ ኣይሰለጠን እንተደየለ ንኤርትራ ኣዳኺምካ ኣብ ነዊሕ ግዜ ንኤርትራ ከም ትመውት ክትገብራ ክትክል ኣለካ እቲ ፕላን ናቶም ንጎም ምሸት እንሰምዖ ኣለና ወሪዝ ኤርትራስ ፕላን ወትስ ኤርትራስ ፕላን ያንን ኣይትሕርቐኒ እንታይ ናይ ኤርትራ ፕላን ከ ናይ ኤርትራ ፕላን እንታይ እዩ በዚ መፀ ፈተና ከነፍሽሎ ኣለና ዲቲ ፕላን ሃው ደየፍሸልናዮ ፕላን እኮ የለን ተፀኒሑ በቂሉ ዝመፀካ ተፀኒሑ መምሰብሒ ዝመፀካ ተኮይኑ እንታይ ስኻ ፃማናትካ ንስኻ ክትከላኸሎ ጥራይኻ እንታይ ኻ ክትገብር ዘለካ ኣነ ነት መንግስቲ ኤርትራ ስለምንታይ ነቲ ናቱ ዝገብሮ ዘሎ ንሱ ጥራይ ትፈልጦ ብዛዕባኡ ኣብ ውሽጡ ዝሓስቦ ኣይፈልጥን እየ ኣነ ግን ኤርትራዊ ዜጋ ስለ ዝኾንኩ ንዓይ ዝረኣየኒ ርእቶ ኣለኒ ትርኢቶ ናተይ ግን እንታይ ናይ ኤርትራ ስትራቴጂካዊ ዕላማ ኣብ ቀርኒ ኣፍሪካ ኣብዚ ናተይ ቻነል ብዙሓት ዓበይቲ ኣጋሻ ምፅእ እዚ ነዋንሰ መልሲ የለን ፅቡቅ ጉርብትና ከለወና ምስ ጎረባብትና ሰላም ክንነብር ጎረባብትካ ከጥፍኡካ ዝደልዩ ኮይኖም ከንታይ ትገብሮ ክንምክቶም ድያ ትኽከውን ንሳቶም ዶ ሓሓ ኢሎም መፅኦም ከዳኽሙና ካልኣይ ድማ ቀፃሊ ከምዚ ዓይነት ፈተና ከም ዝመፀና ንፈልጥ ኮይና ዋይናት ምስ ዓበይቲ ሃገራት ሽርክነት ጌርና የስ በይንኻ ትነብርኒ ካብ ዓለም ዲፕሎማት ዳስዋይ ኮ ግብፂ ንኸይድ ኣለና ዳስዋይ ኮ ምስ ስዑድያ ርክብ ንገብር ዘለና ዳስዋይ ኮ ምስ ቻይናን ራሽያን ውን ርክብ ንገብር ዘለና ዲፕሎማሲ ኣለካ ፕሬዚደንት ሲያስ ብተደጋጋሚ በይንኻ ክትነብር ኣይትኽእልኒ ኻ ይዝብል ኩሉ ግዜ በይንኻ ክትነብር ኣይትኽእልኒ ኻ ምስ ካልእ ሰብ ክሰርሕ ኣለካ ይብል የስ 100% ሹር ስለምንታይ ኤርትራ ሓደ ኮንክሪት ዝኾነ ርክብ ክትገብር ዘይከኣለት ምክንያቱ እዚኣ ዘረባ እዚኣ ክዛረበኩም ከለዉ ምናልባት ገሊኹም ሳይ ክትቀያየሙ ወይ ከይትሕጎሱ ትኽእሉ ኢኹም ግን ንምንታይ ይዛረባ ኣለኹ ግን ኣነ ይፈልጥ ኣለኹ ሓንቲ ነገር ክነግረኩም እየ መኖር ይበቃል ኣብዚ እንታይ ኢልና ነርና መሲልኩም ቅድሚ ሕጂ ፕሬዚደንት ሲያስ ናይ ወፃኢ ሓይሊ ክረክብ ናይ ወፃኢ ቤዝ ከምዘይድግፍ ኣብዛ ዝሓለፈት ኢንተርቪው ናቱን ሰሚዕና ነርና ግን ንሪኦ ዘለና ኣብዪ ኣሕመድ ንሶማሊላንድ ኣብ ዝኸደሉ ግዜ ስለምንታይ ንሶማሊላንድ ዝሓሰቦ ሶማሊላንድ ክበካ እናበለቶ ከሎ እቲ ፕላን ስለምንታይ ተጠው ኢሉ ንዝብል መልሲ ናቱ እንታይ ነይሩ ሕብረት ኣፍሪቃ ካብ ኢትዮጵያ ንኽእለ ክንገብረካ ኢና ኢሎሞ ድሕሪ ናብ ሶማሊላንድ ገፅካ ተንከስ ኢልካ ከትካ ነዚ ትገብሮ ዘለካ እዮም እዩ ከተግብረ ኢልካ ከይድ ተፈቲንካ ሕብረት ኣፍሪቃ ቤዝ ናቱ ካብ ኢትዮጵያ ከም ዝብንቋር ክንገብሮ ኢና ድሕሪኡ እቲ ትገብሮ ንሕና ክንርአካ ኢና ኢሎሞ ኣብዪ ኣሕመድ ብዘይ በዓል ሕደር ኩላ ነገር ገዲፉ ቃልዩ ኤምኦዩ ቀዲዱ ደርቢዎ ሶማሊላንድ ንዓበጃ ከናበልዎ ኣይደለን ኢሉ ገዲፍዎ ንኤርትራ ግን ካብ ናይ ሶማሊላንድ ብዝገደደ መልክዕ ብቃላቱ ክወራ ከም ዝደሊ ታሪካዊ ስሕተት ክእሩመየ 30 ዓመት ድማ ክወስድ ዘለ ኣይኮነን ውግን ተጀሚሩ ድማ ቀሊል ክኸውን ኣብ ዓሰብ ሰብ ኣይቀመጥን እዩ ብኤርትራ ከምዚ እዩ ህዝቢ ኤርትራ ንመንግስቲ ኤርትራ ይፀልኦ እዩ ስለዚ ነቲ መንግስቲ ክንቅይራ ኩሉ ዓይነት ንኩናት ዝኸውን ነቲ ግዛእታዊ ሓድነትን ደቡን ኩሉ ጥሒሱ ኣንፃርና ዘይበለ የብሉ ሕብረት ኣፍሪቃ እንታይ ኢልዎ ናፊንግ ወላ ሓንቲ ኣይበለን ሕብረት ኣፍሪቃ ስለምንታይ ኣብ ኤርትራ ክኾን ከሎ ንኤርትራ ሱፐር ፓወር ኣብ ጎና ደው ኢሉ ስለምንታይ ናይ ኤርትራ ክሒድካ ኢሉ ዝሓትት ከምዘየለ ስለ ዝፈልጥ እዩ ምዝሚዙ ከም ዝገብር ዘሎ ኤርትራ ተፀላኢት ንክትከውን ስለተገበረት ኤርትራ ድማ ሓደ ዓብ ዲል ምስ ዓበይቲ ሃገራት ክትገብር ስለዘይከኣለት ሶሪ ተትገብር ነይራ ሓደ ኣካል ሄይ መግለፂ ውፅኡ እዚ ኩሉ እናዓንደሮ ከሎ መግለፂ ውፅኡ ትብሎ ዘለካ ንኤርትራ ክሕጉስ ኢሉ ዘይኮነስ ትብሎ ዘለካ ጌጋ እዩ ምክንያቱ ናይ ቻርተር ናይ ዩናይትድ ኔሽን ኢኻ ትጥሕዝ ዘለካ ልውላውነትን ግዛእታዊ ሓድነትን መትከላት ናይ ዩኤን ኢኻ ትጥሕዝ ዘለካ ስለዚ እዚ ቅቡል ኣይኮነን ኢሉ መግለፂ ከውፅእ ምተገበአ ራሽያ ድዩ ቻይና ድዩ ኣሜሪካ ድዩ they don't care ኤርትራ ሓንቲ መግለፂ ከውፅእ ይከኣሉ ፅቡቅ ነገር ኤርትራ ሓያል ስለዝኾነት ስጉምቲ ክወስድ ኣይከኣለን ይሕርሕር ይብል ኣሎ ብከምዚ መንገዲ ግን ክሳዕ ክንደይ ክትቅፅል ትኽእል ከመይ ኤርትራውያን ክንሓትት ኣለና ክንሓስብ ክንክል ኣለና ክንፅዕር ክንክል ኣለና ነባር መንግስቲ የለን ድሕሪ 20 ዓመት ኤርትራ እንታይ ክትከውን ከምዚ ኢሎም ድሕሪ 20 ዓመት ንሳቶም 150 ሚልዮን በፂሕና ኢሎም ዶም ከም ብሓድሽ ተሃዲድ ትገብሩ ከም ብሓድሽ ፖለቲካዊ ፀቕጢ ክገብሩ ከም ብሓድሽ ዲፕሎማስያዊ ፀቕጢ ክገብሩ ወይስ ኤርትራ እንታይ ትፕላናታ እዚ ኣነ ንዓይ ሓደ ካብቲ ጥቃስ ዘይበኒ ነገር እንተለሲ እዩ ኣነ ንገለይኹም ትራንኩሊቲ ዝቅሱ ትኾኑ እቶም ንዓይ ተቃዋሚ ሰባት ስለ ዘለኹም ንዓኹም ድቃስ ይበኩም ይኸውን ንዓይ ግን ድቃስ ኣይበንን ኤርትራ ድሕሪ 20 ዓመት እንታይ ዓይነት ፈተና ክህልዋ እዩ እዚ ሕጂ ድሕሪ 34 ዓመት ናይ ናፅነትና ሎሚ እውን መፅኡ ንሉላውነትና ዝፈታትን ሓይሊ ንሪኦ ዘለና ዓቕሚ ስኢኑ እምበር ሰራዊት ገይሩ ክወረና ዘይፀልእ ድሮናት ቀሪበ ኣለኹም ድሮናት ክድምሰኩም እናበለ ዝፍክር
እዚ ትሪእዎ ዘለኹም ኣምባሳደር ቢንያም በርሀ ዘውፅኦ እዩ ኣብ 2007 እቲ ኮሚሽን ዶብ ናይ ኤርትራን ኢትዮጵያን ኣብ ሄግ ዝመደበሩ ዝወሰኖ ብይን እቲ ዝሃብናዮ ውሳኔ ክልቴን ሃገራት ተረዳድየን ነቲ ካርታ ኣብ ባይታ ከተግብሮን ተዘይክኢለን ከም ዝተተግበረ ኢና ንፈልጥ ኢሉ ምክንያቱ ብቪርቹዋል ዲማርኬሽን ስለ ዘሎ ኣብ ባይታ ክትገብርዎ ግዜ ይብናት ማለት እንተዘይተገይረ ግን እቲ ጉዳይ ዶብ ከም ዝተፈትሐ ጌርና ኢና ንፈልጦ ኢሉ ከይዙ ዓፅዩ ስለዚ ኤርትራ ብዓለም ለኻዊ ሕጊ ዶባ ንፁር ክነሱ ንከምዚ ዓይነት ዝነፀረ ዶብ እንኮላይ ማሕበረሰብ ዓለም ንኣብይ ኣሕመድ ትጋገል ለኻ ኢሉ መጠንቀቕታ ክባ ይከኣለን ወይ እውን እዚ ትብሎ ዘለካ እንተቐፂልካ እዚ ክወርደካይ ኮንሲኮንስ ክህልወካ ዝበለ የለን IMF ገንዘብ ህበሎ ወርልድ ባንክ ገንዘብ ህበሎ ቻይና ተለቁሓላ ራሽያ ኣፅዋር ክሸጠልካ ይልንሎ ይብላ ኣሎ ኤውሮፓዊ ሕብረት 200 ሚሊዮን ኣብ ዝሓለፈ ኣፍሪካ ዩሮፕ ጌት ወይ ገለ ዝብል 200 ሚሊዮን ሂቦሞ ጣልያን ኢንቨስት ይገብረሉ ኣሎ ራሽያ ሰራዊቱ ክሕግዘካ ይብሎ ኣሎ ኣሜሪካ ድማ ትማልኣትዩ ነይሩ እንተወሓደ ኩናት ኣይትገምሩ ኢልዎ ዘሎ እምበር ካልእ ንኤርትራ ዝድግፍ ዝኾነ ነገር ኣይተዘርበን ስለዚ ከም ኤርትራውያን we are really here to ነቲ ኩነታት ብዕምቆት ክንሪዮን ክንፍትሾን ክንዛረበሉን ኣብዚኣ ግን ሓንቲ ነገር ኣምላኽ ካምሳና ስለ ዝኾነ ኩሉ ግዜ እዚኣ ስምዕዋ እስከ ዓብ ናይ ዲፕሎማቲክ ሳራይ ኣጋጢሞ ሓይሊ እዩ ዝመስል ነይሩ ሕጂ ግን ብናይ ዲፕሎማሲ ቃና ብናይ ዲፕሎማሲ ለውጢ ነቲ ዝደልይዎ ዘለዎ ኣጀንዳ ናይ ባሕሪ ንበሎ ካልእ ብኡ ዝሽፍንዎ እዮም ዝመስሉ ዘለዉ ካልኣይ ሓደ ኢትዮጵያ ኣብዚ ምስ ናይ ኣብ ምምፃእ ዓብ ናይ ዲፕሎማቲክ ሳራይ ኣጋጢሞ ብፍላይ ምስቲ ናይ ትግራይ ኩናት ተተሓሒዙ ከምኡ እውን እቲ ጥልመት ናይ ኣብይ ንኣብነት ኣብይ ሳብ 2019 ሽልማት ኖበል ዝረኸበሉ ቀኒ ምክንያት ኣብ መንጎ ኤርትራን ኣብ መንጎ ኢትዮጵያን ሰላም ስለ ዘውረደ እዩ ሕጂ ከዓ ተገልቢጥካ ኣንፃር ኤርትራ ናይ ኩናትን ናይ ካልእን ወፍሪ ክተካይድ ከለካ ነቲ ናይ ኣብይ ስብእና ወይ ከዓ ኢንተግሪቲ ኣብ ምልክት ሕቶ ስለ ዘቐምጦ ብዙሕ ናይ ዲፕሎማሲ ክሳራ ኣጋጢምዋ ኢትዮጵያ እቲ ትካል ናይ ወፃኢ ጉዳያት ሚኒስትሪ ንኣብነት ኣብ ግዜ ሃይለ ስላሴ ሓያል ዝነበረ እዩ ኣብ ግዜ ደርቂ ቁርብ ተዳኺሙ ነይሩ ኣብ ግዜ ኢሕዴግ ከዓ ምስ ምዕራባውያን ሓያል ዝምድና ኣብ ሚድያን ኣብ ዲፕሎማስን ኢንተርናሽናል ሪሌሽንስ ሓያል ዝምድና ፈጢሩ ንኤርትራ ኣብቲ ነፅሎ እቲዋ ኣብ ኢትዮጵያ እውን ብፍላይ ከዓ ኣብ ዞባ ቀርኒ ኣፍሪቃ ኢትዮጵያ መራሒት ናይ ዲፕሎማሲ መራሒት ናይቲ ዞባ ኮይና እያ ትረአ ነይራ ምስ ኣብይ ምምፃእ ኣብይ ግን እቲ ዝነበረ ናይ 2018 ተስፋ ፀልሚቱ ኢትዮጵያ ዳርጋ ናብ ተነፅሎ እያ ኣትያ ስለዚ ብልፅግና ነዚ ንክልውጥ ዝደሊ ዝመስል ዘሎ ሕጂ ኣብ ማሕበረሰብ ዓለም ኬትካ ንኤርትራ ክንወርር ኢና ባሕሪ ክንሕዝ ኢና ኣስመራ ክንኣቱ ኢና ትብል ተኮይንካ ማሕበረሰብ ዓለም ናብ ተነፅሎ እዩ ዘእትወካ ኢትዮጵያ ኣብ ዝሓለፈ ኣዋርሕ ብፍላይ ኣብ ዝሓለፈ ዓመት ኣብይ ክሳብ ዓሰብ ክንሕዝ ኢና ባሕሪ ክንሕዝ ኢና ካብ ዝበለሉ እዋን ጀሚሩ ዓብይ ናይ ዲፕሎማሲ ተነፅሎ እዩ ከጋጥማ ፀኒሑ ብፍላይ ብምዕራባውያን ሃገራት ሕጂ ንዕኡ ንምፍዋስ ሓድሽ ናይ ፖሊሲ ምትእትታው ዘካይዱ ዘሎ እዮም ዝመስሉ እዚ ግዲኦም ጢሞቴዎስ ዝበሎ ተሪእኻ ኣብ ጀካታ ሓምሸይቲ ነጥቢ ንኢትዮጵያ ዓባይ ሃገር ክንገብራ ክሳብ ባሕሪ ክህልወና ኣብቲ ዞባ ሓያል ኮይና ክንረአ ናይ ኣባይ ግድብ ኣቦቱ ብፅሕና ኣለና ሕጂ ከዓ መሊስና ክንዓቢና ዝበሎ እቲ ካልእ ተሪእኻ ኣንፃር ኤርትራ ዝበሎ ናይ ተነፅሎ ፖሊሲ ክተካይድ ትደሊ ከም ዘላ እዩ ዘርኢ ከምቲ ዶክተር ሳምሶን ዝበሎ ኣብ 2018-19 ኤርትራውያን ፈተውትና ፕረሲደንት ኢሳያስ ኣብይ ኣብ ባይቶ ቀሪቡ ፕረሲደንት ኢሳያስ ብፍቅሪ ኢትዮጵያ ዝሳቕ ዓይነት ገይሩ እዩ ኣቅሪብዎ ነይሩ ሕጂ ግን ነቲ ስርዓት ኤርትራ ረጋፂ ኣብቲ ዞባ ሃዋኺ ምዃኑ ኣቅሪብዎ ኣሎ ብፍላይ ከዓ ንኢሳያስ ከዓ ውልቀ ምልካዊ ኣብዚኣ ሓንቲ ነገር ከብረሃልኩም ዝደሊ ከም ዝብሎ ዘሎ ኢትዮጵያ ብዙሓት ክኢላታት ኢትዮጵያውያን እውን ዝብልዎ ዘሎ ዶክተር መብራህቱ ከምኡውን ዶክተር ሳምሶን ክልቲኦም ፅቡቅ ገይሮም እዮም ገሊፆም ነዚኣ ኣብ ድሕሪት ከምፃልኩም ኢና ዶክተር ሳምሶን
حنت كابتن دس بلاني زرباناتو ولا أبزيا كم سألكمي there was this أتا عايزك زار منتان أبزيا سموسك لوتي نرى لنا زناي كنا لوتها بفلاي تاني حيلي ويناي قبطة تبال تمت زنبرت نع أب دبلوماسيوي وفري يوعلوالو تي كم حد درق إلكا خاني تبحر قبعنا يو مثلنا يو دمثل دنبرة زربا تجي بخالق مقدي زيروم يمتو علو مالتيو نابنت تن حمش سنة بتاعت دكتور جيروان تيموتوس زقمتان عند حرينايا 000 أبتحن شيء تنتبي نبحريو متي كلامي تنتبي نابنت منقص إرترا نيرترانا تطرحني إثيوبيا خانة كلاتنا جيريو زريعيو إلوا خنزي دكتور مبرات خلت صحة خاني استفلالي نايكو تباون نايكالوك نا إرترا مرحنة نهزبو زي حالي قدد عسكرنا زقبر سلازي كاندي ناتو وراي اندحرالو ندقا كيدكا مورار معقرقار شبورو مفتار يو أغميتوا بؤمت انكاني نيجيبيا شقري خونا الليلي نعلم زنقر نيرو مالتي أبسال ساينت من حرمتنا زناي دكتورينا إسياس زبلويو أغميتو دكتورينا إسياس كاني إسياس أبيتي كمت كلنا خاني معروين ويسرعون زي يسرعون بحري بعرف شاب حتر زبالة انتاي كبلوكم هي أفزيها كم تريوم زلهم زياتهم كلت يوم تقامتيهم إيرترا تقامتيهم أبولوتي كان هاجرد ما دقام تقامنا له كلت يوم جن أبتن هزبهم نتهزبز نقروا زلهم تايم زبلو بحتر زبالة كنقرأكم أبي أحمد رسح جيميكس أز دل زلهم نبرزنت إيرترا يخون نمنقس إيرترا أبرو سك سعلوز دل زنبرت مالي منقس إيرترا كابتكل تشن 10 شو من تنكسب حجي ولا حنت نقرأك أي تغيرن لما سلازي شعو مال أخوينون أجندها مسوخين كادليت كخجبرو إلكا لومي منقس إيرترا أنت أرز بإيرترا يو إلكا كتقسقس مفتان نهز بإيرترا سلت حل زي كونه العماها كال مخانين أنفل سلازي أبزو وانزي نات كان منقس إيرترا مثلا نتيجة أبتقاوم زلو الرئيس زلو أبقون نخان ممسات فترة زل خيخا نو نيرترا كدم سيسي نابلكا أبقون نخاد سلف يلن زبل ملقتيهم زي محلالفو تخكل نيرتراوي دما زي تكونتات أبي أحمد نيرتراويان زنبرنا قاب كانت ببيز قبرنا زلو قوامك هون خلصت كالي حتوتات من السك اللي يخلقن أبي إيرتراونت كن الدرادر ويقول أبي إيرتراونت كن بأس يبلنا إيرترانا كلنا وعود زبيو تا ما عندك قفاين الكاي تفلالي كلتي خب حدا خلها وعود زبيخه ስለዚህ ውሑድ ህዝቢ ስለ ዝኾንካ ዘለካ ፀገም በዓልካ ኣብዚያ ዶክተር ሳምሶን ታይብል ጉዳይና ኣብ ኤርትራ ዘሎ መንግስቲ ሕማቅ ተኮይኑ ንኤርትራውያን እምበር ንኢትዮጵያውያን ዝምልከት ኣይኮነን እዩ ዝብል ከምፃልኩም እየ ምናልባት ከፀበቕ ዝብል ዘለኹ ይመስለኩም ካልእ ፀጥታ ንምርባሽ እዩ ዝጥቀመሉ እዩ ዝብሎ ኣይወፀሉን ኣሎ እዩ ዝብሎ ማለት እዩ ወያነ ወይ ብህወደግ ዝምራሕ ማለት እዩ ስለዚ ولا كابتي هجي حدش زلو من أسيناي إثيوبيات ناي بحر زبال حتى كتفو وقات دليو سلازي ترشتا دكتور جيرون تيموتوس نتاي كبلام تيوان تناب إرترا زلو كونتات ويتناب إرترا زلو منكسي حدا هواخي معقرقري عندما شعرفتي مخا كندينا أدا زنبلو منقسيو بينيرو الجيب حكادا انتاي ترخبه يوزبل حدا حاتاتاي ويكون حاتاتاي اندحريلكا زدا امو كندينا أدا زنب كالو منقسدا انتاي سلو زخونا يجناب درجة زمسيخا الكاف حتى تخليخا مالتي بزح نقرات كابس زبلوو كم فاكت اندحراميت كا بعرف كم تريو زلهم إتي إيرتراوي نتكونتات بوجيرو ينببهم زلهم هراتيهم دكاتريهم كتفهم يا تبلني خاجن أبي أحمد فترة زلوا نجرد ما نري لنا حنتنا مودة تابزيا كعصواز دلي تارسي أبكتشين أسر شو منتن إيرترام سيتوبيا سلام تجبر كلا شعبية زجبر ويمكس إيرترا زجبر زعبية صوتها بزعج زي قسم تايفلت مالهم نعبي نيتوبيا كاب أمريكان إيروبان كم تنسأل كجبرا جيرو كده ما يزيا إيرترا هتسأل لعيت حجر يعني كتفوا هذا ما يدلين يرو بريزنت سياس كنا أبن تاجروا نساعدوا هكذا يتصفر قوس علهم ساعة تخت كوني له بروباغندا أنا أبن تايبل نيرو no more زبل تاي مالتي نم عربا علم أي تمسونا أي تسلونا أي ترمونا أنا بينك خيدة كم يرترا ناس أكوني لو نيرترا بهم يمسفتوا نيرو كم يرترا كوني دلين يرو independent police كلهم يدلين يرو إذا كان تاجروا نتي إثيوبيا أجزاء هذا بعمل زندقوا مس أوروبيان زقرب زمدنا زنبرة كم زبط تغيرهم that's why دم أمريكا أنكر ستيتنا في كينيا زو سجاجر وسلذا أبي هجين عكمل سيل أنت زعرقة
كبيت سعري خوينو كسلطو دما يكالم مخنياتو متأممان أبديلو ترى يكون هوحات كهرم كبلا بتقراي زجبرو دما بوتو معرباين عالم تخاعبي سلازي أمودات أمارات سلسانيوم زقفو زلو مبر ميت خاميت أمينوم يدقفو يلون شعبيا دما تساوي تومليوم نزي سبزك بحال كله صبغيو نبعلم دما دبلوماسيناتهم نقدميت يمصلو بزيا منقد نرايو حجي የብልጽግናው አገዛዝ በአማራ ክልል ከፋኖ ጋር የሚያደርገው ጦርነትን ተከትሎ ንጹሃንን እየደፈረ እየገደለ እያሳደደ መሆኑን ዘጋርዲያን አጋለጠ። በአማራ ክልል የተፈጸሙ ስላሉ ኢሰብአዊ ድርጊቶች ስላለው ሰብአዊ ቀውስና የፋኖ ትግል ዙሪያ ዘጋርዲያን ኢንሳይድ ኢትዮጵያስ ፋኖ ኢንሰርጀንሲ ፎቶ ኢሴ በሚል ርዕስ ትናንት ባቀረበው የፎቶ ዘገባ ጸሐፊው በወሎ አካባቢ የፋኖን የማሰልጠኛ ቦታዎች እንደጎበኘና ህዝብ ላይ ተፈጸመ የተባለውን ሰብአዊ መብት ጥሰት መረጃዎችን ማሰባሰቡን ገልጿል። አማራ ፋኖ አብዛኛውን ማለትም ወደ 80% የሚሆነውን የአማራ ክልል በተለይም እንታይና ንሰምዕ ዘለና እዚ አገዳሲ ምዕባለይ ሜይንስትሪም ሚዲያ ንመጀመርያ ብዛዕባ ፋኖ ሓበሬታ ንመጀመርያ ይኮነን ሓደ ካብቲ አገዳሲ ሚዲያ እዚ ምዕራባዊ ሚዲያ ንቃልሲ ናይ ህዝቢ አምሓራ ብፍላይ ናይ ፋኖ ዳርጋ ሸለል ኢልዎ እዩ ደይመለ ኢሉ ክዓብሶ ብዛዕባ ክዛረባ ይፍትን ነይሩ ጋርዲያን ሓደ ካብቶም ዕብይ ዝበለ ተቀባልነት ዘለዎም ኣብዚ ስታብሊሽመንት ዝበሃል እዩ ስለዚ ብዛዕባ ፋኖ አገዳሲ ሪፖርት ይብሎ ስምዕዎ ኣብዚ መጥቃዕቲ ድሮን ኢትዮጵያ ድሮናት ውግ መንግስቲ ኢትዮጵያ ኣብ ልዕሊ ሲቪላን ስድራ ቤታት ምብትታን ይስዕባሉ ተባሂሉ ኣብ ልዕሊ ሓይልታት መንግስቲ ኢትዮጵያ ድማ ከቢድ ክሲ ቀሪበሎም ኢትዮጵያ ሓይልታት ፌደራል ንኩናት ፋኖ ንምምካት ኣብ ዝንቀሳቀስሉ ዘሎ እዋን ኣብ ክልል ኣምሓራ ሰፊሕ ምግሃ ሰብኣዊ መሰላት ይፍፅሙ ከም ዘለዎ ተኸሲሶም ሓይልታት ፌደራል ኣብ ኢትዮጵያ ኣብ ክልል ኣምሓራ ንዝተፈጠረ ግጭት ፋኖን ምስዓረ ኣብ ዝገብረው ፈተነም ጭውያ ህልቂት ጾታዊ ዓመፅን መጥቃዕትን ሓዊሱ ገሰት ከም ዝፈጸሙ ጋዜጣ ጋርዲያን ኣብ ስእላዊ ጸብጻባ ሓቢራላ ወሲኹ ድማ እቲ ኩነታት ካብ ቁፅሪ ወጻኢ ምዃኑን ካብ ኩናት ሱዳን ዝመፁ ስደተኛት እውን ዘእንግድ ዘሎ እቲ ክልል ልዕሊ 2 ሚልዮን ሰባት ህፁፅ ሰብኣዊ ሓገዝ ከም ዘድልዮም ጸብጺቡ ጋዜጣ ጋርዲያን ኣብ ስእላዊ ጸብጻባ ከም ዘመልከተቶም ሰራዊት ፌደራል ኢትዮጵያ ብቐጻሊ ብጭፍጨፋ ብዘይ ፍቃድ ማእሰርቲ ጾታዊ ዓመፅን መጥቃዕቲ ሰብኣዊ ኣልቦ ነፈርትን ኣብ ክልል ኣምሓራ ንሰላማውያን ሰባት ዒላማ ብምግባር ስድራ ቤታት ናብ ከቢድ ሓደጋ የውድቕን ከም ዘሎ ከሲሶም ቃለ ምሕት ዝተገብረሎም ሲቪላት ብስንኪ መጥቃዕቲ ሰብኣዊ ኣልቦ ነፈርትን ምድብዳብን ኣዝማዶም ከም ዝሰኣኑን እዚ ድማ ኣብ ልዕሊ ማእኸላይ መንግስቲ ከቢድ ቁጥዕ ዝያዳ ተበጋጊሱ ከም ዘሎ ገሊፆም እቲ ጸብጻብ ከም ዝሕብሮ ምልሻ ዕጡቕ ፋኖ ኣብ መጀመርታ ሰፊሕ ደገፍ ማሕበረሰብ እኳ እንተረኸበም እናገደደ ዝኸይድ ዘሎ ዘይውሕስነት ቁጠባ ውድቀትን ነዚ ምትማን በብቕሩብ የዳኽሞ ከም ዘሎን ገለ ጉጅለታት ጉጅለ ዕጡቕ ፋኖ ብፍላይ ኣብ ናውጣታት ንሲቪላት ብምጭፍላቕ ይኽሰሱ ከም ዘለውን እቲ ጸብጻብ ኣመልኪቶሎም ኣብ እዋን ኩናት ትግራይ ከም ንሪኦ ዘለና እዚ ጉዳይ እዚ ኣዝዩ ኣገዳሲ ምዕባለ ክኸውን ንኣብይ ኣሕመድ ምክንያቱ ኣብ ምዕራባዊ ዓለም ብዛዕበየ በዓል አልጀዚራ ዝበልዎ ብዙሕ ግዜ ብምንታይ ይኽሰስ ነይሩ ኣብ ትግራይ ብዝገበሮ ግፍዒ ብዙሕ ግዜ ይኽሰስ ነይሩ እንተኢልና ሕጂ ድማ ኣብ ኣምሓራ ይቐፅሎ ከም ዘሎ እዚ ሓበሬታ ዝያዳ ክወፅእ ተጀሚሩ ኣብይ ኣሕመድ ወረቐቱ ንሓዋርዩ ክፅያቕ ወላ ክዕርዩሉ እንተደለዩ is going to be very difficult ስለዚ ከም ንሪኦ ዘለና ብዙሕ ፀገማት ይፈጥር ከም ዘሎ ብዙሕ ሽግር ይፈጥር ከም ዘሎ ካብ ኩናት ዘይዕርፍ ሰብ ምዃኑ ካብ ቅትለት ናይ ህዝቢ ካብ ምፍንቓል ካብ ምብትታን ናይ ዜጋታት ዘይዕርፍ ሓይሊ ምዃኑ እናተገልፀ ይኸይድ ኣሎ ንሳቶም ኤርትራ ናይ ዘይሰላምን ናይ ዘይርግኣትን ናይ ብስጭትን ናይ ሽግር ትፈጥር ሃገር ኢሎም ንኤርትራ ብኸምኡ ንኽትፍለጥ ኣብ ዝፅዕርሉ ዘለው ማሕበረሰብ ዓለም ግን ብተደጋጋሚ እቲ ኩንነት ኣብ ባይታ ይረኽቦ ስለ ዘሎ እቲ ሜይንስትሪም ሚድያ ከምቲ ቀደም ኣጆኻ እናበለን ኢትዮጵያ ዝሓባብላ ዝነበረ ዘይኮነ ንዓቢ ኤክስፖዝ ይገብረሎ እቲ ፀቕቲ ናይ ዲያስፖራ ደቂ ኣምሓራ ማለት እዩ ኣምሓራ ኣብ ደገ ዘለው ኢንተሌክቹዋልስ ናቶም ካልኦት ብዝገብርዎ ዘለው እቲ ኩነታት ካብ ግዜ ናብ ግዜ እናተጋህደ ይኸይድ ኣሎ it's going to be very interesting to watch ናቸው የሚለው ቋንቋ አማራ ክልል ላይ ብልጽግና መሰረቱን ተክሎ እንዲቆም አላስቻለውም። አማራ ክልል ስንሄድ አብዛኛው የገጠር ወረዳዎች በፋኖ እጅ ነው ያሉት። እውነት ነው መነጋገር አይደል ያለብን እዚህ መድረክ ላይ በፋኖ እጅ ነው ያሉት። ኦሮሚያም ላይ ስንሄድ በሸኔ እጅ ነው ያሉት። ደርግ ህወሓትን ዝቅ አድርጎ አይቶ ሻዕቢያን ሲከታተል ነው ህወሓት አድጋ ቁጥቋ መጣ መንግስት የገለበጠ መንግስትም እነኚህ ሁሉ ማጥፋት ከም ትሪእዎ ዘለኹም እንታይ ዝብል ዘሎ ኣብይ ኣሕመድ ክሕሱ ይኽእል እዩ ማለት ብፕሮፓጋንዳ ክትዛረብ ትኽእል ኢኻ ግን ሃገር ትቆፃፀራ የለኻን ሶሪ ማለት ሰኢልና ደየለ ነገር ክንዛረብ የብልና ኣምሓራ ወላ ኣብዚ ሪፖርት ናይ ጋርዲያን ገጠራት ናይ ኣምሓራ ክሳብ 80% ፋኖ ከም ዝቆፃፀሮም እዮም ነጊሮም ኣብ ሸነ ኣብ ኦሮሚያ መብዛሕትኡ ገጠራት እቲ ሸነ ዝቆፃፀሮ ዘሎ እቲ ኦላ ዝቆፃፀሮ ዘሎ ኢሉ እዚ ኣብ ትግራይ ተኾነ ድማ ብዓብዩ ትግራይ
ብልጽግና ካብ ዝወፅእ በትውዕል ፕሪቶሪያ እውን ከኣቱ ይፍቀዶን ነይሩ ስለዚ ኣብ ብዙሕ ቦታታት እቲ ቁፅፅር ናይቲ መንግስቲ እናላሕለሐ ከም ዝኸደ እዮም ዝነግሩ ዘለዉ እቲ ዘረባ ድማ ናይ ብሓቂ ሓንቲ ለንቀነ ዝበለታ እዚያ ዘረባ እስከስምዑ በኣ ጌርኩም እውን ክትቀብፅዎ ትኽእሉ ኢኹም ንዓቢ አማራ ቴሌቪዥን ሪከርድ ሰበር አብይ አህመድ የምር ብዙ ሰው አምን ይሆናል ማመን አለባቸው አንድ ጉዳይ አለ ትናንት ነው ትናንት ምናልባት ቲክቶክ ሽልማት ምናምን ነበር በዛ ምክንያት ሊሆን ይችላል አድማ እዚህ ጋር አንድ ሰው ነው ያያያል የአማራ ቴሌቪዥን ፌስቡክ ፔጅ አንድ ሰው ነው የሚያየው አብይ ይናገራል የብልጽግና ትላንት የነበረው በተመሳሳይ ዛራ ሚዲያ ወቅታው ስላስተላለፈም እሱ ነበር ቴክኒሻኑ ሞባይሉን ከፍቶ እንታይ ትሪኡ ኣለኹም ኣብዚ ኣብስ ክሳዕ ክንደይ ተጸልዩ ከም ዘሎ በዚያ ትፍለጥ ኢሎም ኣለዉ እንታይ እዩ ሓቂ ኻይ ትሰክጸሎ ኣብዚ ናይ ኢትዮጵያን ብሮድካስቲንግ ኮርፖሬሽን ዝብል ፔጅ ማለት እዩ ፌስቡክ ዲያ ዩቱብ ላይፍ ናይ ዓቢ ዝግበር ዝነበረ ሌክቸር ማለት እዩ ሓደ ሰብ ይርዮ ነይሩ أتم سبات أميديا لنا عندنا أميديا نوع حمتات غيرنا لنا يتزخف أميديا خجات مكاز غير نسخة لايف ويكا ليكتشر كتب كلها هذا سبك سمعك كغلو نايمي 3 مليون مراحيه يلون الزارب دم هذا سبك سمعك غلو كابز خفيه لن ريكورد يا عالم زي مراحنا انت اگر بز غبرو زلو ناي لايف يزغبرني يرزي مالت تكملكم يله قد محجز نبرز دقما يكون حدش زرباي تزارب زلو مالتي التليكتشر سي كالاي كفال دي ولا غداني كفال ماتيو لمجمريا يا ميديا زغرب زلو لمجمريا زغرب زلو حدا سبتراي نس دما من يلو ستالين تكنيشن نتا كمبيوتر زكاتاتل زنبره بعلي لاي غيرو بعلو يسمع كم زنبره زنجر زلو انا دما مالت بزو ነገር እንዲ ከተሰመ ብዛዕባ ናይ ኢትዮጵያ ፖለቲካ ግን ሓንቲ በቃ በዚያ ገይረስ አንስ ንክትቀብጾ ዝገብረካ ነገር ተሎ እዚያ ዘረባ እዚያ ስምዑለይ ቡጌርኩም ክትቀብጽዎ ኢኹም ምክንያቱ አብይ አህመድ ናይ ብሓቂ ዝቕበጥ ሰብ ምዃኑ እዩ ኣብዚ ሓለፈ ጌታቸው ረዳ አንደርቃቸው ጽጌ ኣብ ዝገበሮ ኢንተርቪው ሲ ሓንቲ ኣገዳሲ ዘረባ ተዛሪቡ ነይሩ አብይ አህመድ ሓሶትና አብይ አህመድ ሲሉ ተገዲዱ ወይ እውን ንዕላማ ኢሉ ይኮነን ዝሕስ ኢሉ ብዘይ ዝኾነ ይኹም ምክንያት ስቕ ኢሉ ኣብ ከሎ ተጋቢሉ ዝሕስ ሰብ ኢሉ مكا حسوس تقدم يتابع فتمتي عيلو حنت زانتا ينقر مالتي بزعب اندركاچو تجي تزارب زلو ابيرترا سيرترا يسرح سلاز نبره جنبوت 7 اغاطامي بيمن كحلف كله تحيزو نموت تفريدا بإثيوبيا تأثيرو زنبره ابيد ما كم زدحانو نعود ما انتايلو هي ودك سلطان ناي برايم مينستر كبولو خلو انتايلو حسيلوني اندركاچو تجي ازي زبلك كازلو نعندركاچو زي تخفتو زي تفتحوا اندحرو خينكم تسلطان ايدلياني إلو كم زفكر لهم أبو سمعوه بعد غزارب كله أنا هيك أسمع. بلو ينقروا جوار ينقر لنا. لا ينقر شو من نست بدم بيوقف بتوه يتانو هلو. النسوم بزوج على إنتنا يمشي شوال لا تيجي يتقورتنا يتيجي يجبرنا لين تيجي مللسا program بسوم شرسوا بلا يالك program تسر تنقلنا تجمرو إيه نقدر يجبر بس واشتو إلين لبيبسي إندواشن هذا الرجال يسوي. نبقى حسيب كم حسوس جبرين السبينا بليد زارب اجي ابزي زربا تفل علينا بتاعت غيرو زي سهام سانكل زبل نفع اكاونتي ارتراوي بزح نظام اثيوبيان اكسبوزيز جبرهم ابزن تايب لالو مسلكم تاع زربا حصر بزبلي سامرايز غيروا ابزح ነገር كم زحسو نبزح حسابات كحسو ولا منغس ارترا بزح غزي كم زحسو منغس ارترا ابي ارترا كلو نتوم بريزنت سياسي كنتم راح تايب لهم نيرو نزوم نايم عرب بوليتيكانياتات ايتؤمنوهم مغنياتو صباح نغو عسب كنوسدينا كبلوخم يم ايتؤمنوهم يبلوم نيرو نيرترا كو يخم زبلو نبعل اندركاچو صغا غلمله اندركاچو صغا خانتاي زبلو نيرو كيت كان ايرترا كمز امنو نغبرو نسخاس لتفلطو مسوم سلازي نبركا كمز امنو نغبرو እና በለ ናይ بحቂ ናይ መታለለ ፖለቲካ ዘለዎ ሰብ ምዃኑ ምስጌታቸው ምስ ኩስተኻ ከባሰኒ ኢሉ እንታይ ገይሩ ኢሉ تزاربات زانتا تابزلو حصر አቢሉ ስለዝገለጸ እዩ የስሓካዩ ንጌታቸው ረዳ እንታይ ኢልዎ ምዞም ኣምሓራይ ትኺድ ንዝበሃል አንደርካቸው ጽገን ኣምን ዘለቀይ ትኺድ ብስም ገይሮም ከይቀትሉ ኢልዎ ጌታቸው እቲ ጀዋር መሐመድ ሶሪ ጀዋር መሐመድ ድማ እንታይ ኢልዎ እዚኦም ሰባዚያቶም ከቀትሉኒ ዝኽእሉ ይኮኑ ጽቡቅ ገይሮም ዝፈልጦም ከቀትሉኒ ዝኽእሉ እንተሎ ኩስቶ ዝበሃል ኢሉ ተወላዲ ናይ ኦሮሞ ማለት በዓል ኩስቶ እዮም ዘፍርሁኒ ገለ ኢሉ ምስ ነገሮ ነቲ ናይ ኦሮሞ ጀዋር ዝነገሮ ኸይዱ ጀዋርሲ لخبات خاصة كتقتل تخلي خايل النيلو بقى سرحوسي كم زانا ورا تكابل حماق صف مشان ورا كابتن زلاخه
كما يا بحرنا يزي مس إيرترا نخباسنا زي قبره يبلون إيرترا دما مجمريا مسرعي ويم تسفى غريص أمين تزي يفلت ويم زعجز قبره زلو مثلان لا ديوم لسلو زخون توم شعبيات سبو غيرهم يفلتوا بزي نايزي زربازي كتالو لزخولي يكونون كمزا عينت حساوقنا بوليتيكا ترايا يفلتني نابله دراما زخونه يتزارب زلو من البت أنس تعمي يسيقني سلازي إذا أبزيات ريواز نبركم ناي ستالين ريكورد زبالا حقيو مغنياتو هذا سب كاتولا مودا تمزغزيه سب كفلتاكا ناي قدن سلو زخونه إذا كنتات زيا أقاطيما يبللو بحق زغرمي حجي ناب تግራይ ንስገር ተጋሩ ድማ ምሳቢ ኣጋጢሞም ዘሎ ኩነታት ብጥሕሰት ስምምዕነት ፕሪቶርያ ካብ ከተማ መቐለ ከቢድ ክሲ ቀሪቡሎም መንግስቲ ፌደራል ኣብ ልዕሊ ትግራይ ዳግም ዕፅዋን ክባን ዒላማ ዝገብረ ዝመስል ዝተባሃለም ክልከላ ወሰኽ ማህያን ከምኡውን መሰረታዊ ቀረባትን ኣካይዱ ተባሂሉ ተኸሲሰሎም ውድብ ሳልሳይ ወያነ ትግራይ ሰራሕተኛ መንግስቲ ትግራይ ብደረጃ ሃገር ካብ ዝተገብረ ወሰኽ ማህያ ምንጻልም ጥሕሰት ሰብኣዊ መሰልን ውዕሊ ፕሪቶርያን ይክብል ከሲሰሎም ብደረጃ ሃገር ካብ ወርሒ መስከረም ጀሚሩ ዝተተግበረ ወሰኽ ማህያን ንሰራሕተኛት መንግስቲ ትግራይ ዘገለለ ምዃኑ ዝገለጸ ውድብ ሳወተ እዚ ድማ ጥሕሰት ሰብኣዊ መሰልን ስምምዕነት ፕሪቶርያን ምዃኑ ከሲሰሎም ማህያ 17 ኣዋርሒ ሰራሕተኛት መንግስቲ ትግራይ ከይተኸፈለ ምጽንሑም ከምዚ ንሪኦ ዘለና ኣብ መንጎ ህወሓትን ወይ እውን መንግስቲ ትግራይ ግዝያዊ መንግስቲ ትግራይን ኣብይ ኣሕመድን ብዙሕ ሽጣራታትን ብዙሕ ተንኮልን ይግበር ከም ዘሎ ኢና ንሰምዕ ዘለና ኣብ መወዳእታ ድማ እቲ ኩነታት ከም ንሪኦ ዘለና ተጠዊ ንተጋሩ ንምሕራም ቅድሚ ሕጂ ዝተጠቀሙላ ታክቲክ እዮም ሓንቲ ፕሮፓጋንዳ ብብዝሒ የውፅዋ ኣለው ንተጋሩ ድማ ቀላል ክትከውን ኣይኮነትን እዛ ጉዳይ እዚኣ ናብ ኩናት ገፁ ይኸይድ ከም ዘሎ ዘርኢ ብዙሕ ምልክታት ንርኢ ኣለና ሓደ ካብኡ እዚኣቶም እዮም ቶም አክቲቪስትስ በከፍተኛ አመራሩ በኩል ሰፊ ውይይት የተደረገበት 8 ገጽ ዶክመንት ነበር እሱን እንደገና የሚከልስና አዋጭነቱን የሚገመግም ኮሚቴ እንደተቋቋመ አስተማማኝ መረጃዎችን አግኝቻለሁ ከዛ ባለፈ ጄኖሳይድ ተፈጸመብን የሚል ሰፊ የተቀናጀ በአገር ውስጥና በውጭ በኩል ዘመቻ እንዲከፈት የኢትዮጵያ መከላከያ ሰራዊትን ዩኒፎርም ወይንም መለዮ የደንብ ልብስ የሚመስል ከጫማው ጀምሮ ሬንጀሮች መለዮ በገፍ አድዋ አካባቢ በተወሰነ አድዋ ጨርቃጨርቅ ያመረተበት በኤርትራ በኩልም ተገዝቶ የመጣበት አለ የዚህ ዓላማው ተገዝቶ ከመጣ እንታይም ዝሉ ዘሎ እዚኦም ሕጂ ምስጢራዊ ሓበሬታ ረኺቡ ሼር ይገብር ከም ዘሎ ይዛረብ ዘሎ ኣገይ እንታይም ዝብሉ ዘሎ ህወሓት ንኩናት ይዳሎ ስለ ዘሎ ተመራሕቲ ናይ ህወሓት ስለዚ ካልእ ግፍዒ ከም ዝተፈፀመ ንምግባር ድራማ ንምግባር ይዳለውሎ እዛ ናይ ጄኖሳይድ ትበሃል ዘላ ዘረባ መጀመርያ ኣብዚ ሕጂ ዘምፅኣ መን እዩ ጌታቸው ረዳ በተልእኮ ናይ ኣብይ ኣሕመድ ኣብ አልጀዚራ መሊሱ ነታ ርእሲ ዘምፅኣ እዩ ኣብ ተጋሩ ከዘፀጓ ይብልካ ተጋሩ ነታ ጉዳይ እትያ ካብ ግዜ ናብ ግዜ ይዛረቡላ እዮም ግን ከም ዓባይ ኣጀንዳ ሜንስትሪም ሚድያ ዘምፅኣካ እያ ብልፅግና ኣብይ ኣሕመድን ጌታቸው ረዳን ኢኹም ስለዚ እቲ ጉዳይ ናብ ህወሓት ኣላጊብካ ሕጂ እውን ፖሊስ ፍላግ ገይሮም ውግእ ክንገብር ስለዝኾና ወይ እውን ተጋሩ ክንሃርሞም ስለንኽእል ተጋሩ ድማ ብጄኖሳይድ ተፈፂምና ዝብል ድራማ ክገብሩ ከም ዝኽእሉ ኣቐዲምና ገምጊምና ስለያዊ ሓበሬታ ረኺብና ኢና ንዛረብ ዘለና እዮም ዝብሉ ዘሎ ሽዑ ዝኾነ እንተጋጢሙ ኢላ እኮ ነርና ዝብል ዘረባ ንምጥቃም ዝግበር ዘሎ ኣካይዳ ኢና ንርኢ ዘለና በቲ ሓደ ድማ ናይ ባጀት ሕፅረታትን ናይ ትግራይ ዝወሃብ ዝነበረ ኩነታት ናብ ሰራዊት ስለ ዝኸይድ ዘሎ ባጀት ክወሃቦም የብሎምን ዝብል ዘረባ ተደጋጋሚ ንሰምዕ ኣለና እቶም ምስ ኣቢ ዓስኪሮም ዘለው ደቂ ትግራይ ዝኾኑ ጀነራላትን ገለን ድማ ኣተኩሮናቶም ናብ ኤርትራ ጥራይ ኮይኑ ዘሎ አቅም ቢኖረው አንድ ቀንም አይተውም ቢያስበል የአቅም ጉዳይ ነው አቅም ቢኖረው አይድርም አሁን ኢሳያስ ውጊያ ከጀመረ ድል አገኛለሁ ወይ አላገኘውም ብሎ እርግጠኛ መሆን አይችልም ውጊያ ከጀመረ አሸንፋለሁ ወይ አላሸንፍም ብሎ ማለት ውጊያ ሲጀምር መቼ እንደምትጨርሰው አውቀህ ነው ውጊያውን የምትጀምረው የማትጨርሰው ውጊያ አትጀምርም ተርቷል ከም ትሪእዎ ዘለኹም እዚ ተቐደም ናይ ሃለቓ ስታፍ ናይ ሰራዊት ናይ ኢትዮጵያ ዝነበረ ጀነራል ሳሞራ ዝብልዎ እዩ ምስ ኣቢ ዓስኪሩ ዘሎ ስለ ዝኾነ ነቲ ክገብሮ ዝደሊ ዘሎ ኩናት ናብ ኤርትራ ከልግቦ እዩ ዝደሊ ዘሎ ኤርትራ ፕሬዚደንት ናይ ኤርትራ ኣብዚ እዋን እዚ ዓቕሚ ስለ ዘይብሉ ኩናት ክጅምር ዘይደሊ ዘሎ ይብላ ኣሎ ዓቕሚ ኣለዎ የብሉ ናይ ኮነ ትሕቶ ኤርትራ ኩናት ኣይደልን ኢላትኩም ኩናት ኣይንደልና ዘለና እንታይ ከም ትደልዩ ዘለኹም ስኻትኩም ሽግር ተለኩም ኣብ ነፍስኩም ደለይዎ እምበር ኩናት ንደሊ የለናን ብግልፂ ነጊራትኩም ኣለ ኤርትራ የግዳስ እሳቶም ከምዛ ትሪእዋ ዘለኹም ከምዚ ኤርትራ ኩናት ትደሊ ዘላ ብኩናት ቤን ኣትዮም ቤን ይወፅዎ ስለ ዘይፈልጡ ዘለዉ እዮም ኩናት ክጅምሩ ዘይደልዩ ዘለዉ
again gaslighting ባለዚ ኩሉ ተከገብርዎ ዘሊ ዘሎ በአፎም ዝነግሩና ሲ ኤርትራ ያከሙ ትብል ደላሞ ኩናት ተደጀሚሩ ድማ ኤርትራ ስለዘይ ከአለት ክብል ኢሊ መጽ ዘለዚ ውርደት ኮይና ንሰመ ዘለና ናይዚያቶም ሕፍረት ዘይብሉ ክፉት ዝኾነ በቃ ወላ ሓንቲ መትሓዝ ዘይብሉ ዘረባ ጠንቅቀን ህወሓት ሕጋዊ ሰብነቱ እንተዘይተመሊሱ ምረፃ ኣይካይድን ዝብል መግለፂኡ ንህዝቢ ተወሳኺ ፀገም ከስዕብ ብምባል ሓይልታት ፖለቲካ ትግራይ አጠንቂቀን ኣብ ትግራይ ሻቅልቲ ህወሓት ክምልስ ኣለዎ ዝብል መርገፂም ኣብ ትግራይ ከቢድ ሻቅሎት ፈጢሩ እዩ ዘሎ ተባሂሎም ወሃብ ቃል እቲ ውድብ ኣቶ ሚካኤል አስገዶም ኣብ ዝሓለፈ ከቢድ ሻቅሎት ብሓፈሻ ከም ንሪኦ ዘለና ተጋሩ ብፍላይ ህወሓት ሓንቲ ነገር ይደጋጊሙ ዘነፅር ዘሎ ንሳ ድማ እንድሕሪ ናይ ግድን ምርጫ ክግበር ኮይኑ ህወሓት ከም ፓርቲ ክምለስ ክኽእል ኣለዎ ውዕል ፕሪቶሪያ ዝፈረመ እዩ ስለዚ ንህወሓት ሰሪስካ ካልእ ድራማታት ክገብሮ ትኽእል ናብ ካልእ ክኸይድ ዝኽእል እዩ ዝብል እዩ ክንሪኢና ናበይ ገጾም ክኸዱ ክእሉ እቲ ኩነታት እስኪ ኣብዚኣ ብዛዕባ እቲ ዘሎ ህሉ ኩነታት ዝዛረብዎ ዘለዉ ንስማ ኤርትራን ትግራይን ክምልሰካ እሞ ፅምዶ ከመይ ትሪኦ ኣለኻ ፅምዶ ለንቅና ሓደ ዓብዪ ኣጀንዳ ተላዒልዎ ነይሩ እዚ ከይዲ እዚ ፅምዶ ፈሪሱ እዩ ዝብል ብፍላይ ከዓ ምስቲ ዓንተ ንውልዕሎ ዝነበርና ኣብ መንጎ ኢትዮጵያን ኤርትራን ሕዚ ዝጅመር ዘሎ ድርድርን ኣርቅን ተተሓሒዙ እንድሕር ዳ ክልቲኦም ሓይልታት ብሓደ ክሰርሑ ወይ ከዓ ክደራደሩ እንድሕር ዳ ክኢኖም መደራደሪ ቀንዲ ኣጀንዳ እውን ትግራይ ክትከውን እሞ ስለዚ ምስቲ ተተሓሒዙ ፅምዶ ፈሪሱ እዩ ዝብል ዓብዪ ኣጀንዳ ነይሩ ኣብቲ ማሕበራዊ ሚድያ ይኹን ብዝተፈላለዩ ሚድያታት እውን እናተዘረበሉ ዝቐነየ ከይዲ ነይሩ እሞ ብኣኻ ብኸመይ ኢኻ ትገልፆ መድሃንየ ምናልባት ምስቲ ተተሓሒዙ እውን ኣብ ፅምዶ ካብ ትግራይን ኤርትራን ሓሊፋ እውን ናብ ሱዳን ከይዳ እያ ዝብል ማለት ኣብ ማሕበራዊ ሚድያ ንሪኦ ዝነበርና ፅምዶ ሰለስቲአን ዓድታት እውን ናይ ትግራይ ባንዴራ ዘለዎ ናይ ሱዳን ከምኡ ናይ ኤርትራ ኣብ ሱዳን እውን ዝተረኣየሉ ከይድታት ኣሎ እሞ ፅምዶ ካብ ምፍራስ ዘይኮነስ ብዝሓሸ መልክዑ ናብ ካሊእ ብርኪ ሓፍ ዝበለሉ ከይዲ እዩ ዘሎ ኢሎም ዝገልፀሎሞ ኣብዚ መዳይ እዚ ዘለካ ርእቶ እንታይ ዝመስል ብትክክል ፅምዶ ናብ ሱዳን ኣትያ እያ ምባል ንኽእል ዶ ንኸውን ማለት ኣይኮነን ትብሎ ነገር እኳ ኣሎ ድዩ ኣብዚ ግዜ እዚ ብጣዕሚ ዘፀግመካ ብዙሕ ነገር ተቀያያሪ እዩ ማለት ጆኖሳይድ መንግስቲ ኤርትራ ጆኖሳይድ ክፍፅመልና ከሎ ዝፈፅመልና እዋንሲ ካብዚ ወፂናስ ምስ ህዝቢ ኤርትራ ሰላማዊ ዝኾነ ርክብ ዝግበረሉ መስርሕ ክፍጠር እዩ ኣብ መንጎ መራሕቲ ትግራይን መራሕቲ ኤርትራን እውን ርክብ ተፈፂሙ ሰላማዊ ዝኾነ ርክብ ኣብ መንጎ ትግራይን ኤርትራን ክፍጠር ኢልካ ምሕሳብ ከቢድ እዩ ኣፀጋሚ ነይሩ እቲ እዋን እሱ ሕዚ ግን ኮይኑ ሶ እዚ ኣብ መንጎ ትግራይን ኤርትራን ተጀሚሩ ዘሎ ርክብ ፅምዶ ተቋሪፁ እዩ ወይ ተኸሊፉ እዩ ገለመለ ዝብሉ ሓበሬታታት ናተበተኑ ቀኒዮም እዮም ግን እቲ ሓበሬታ ንሱ ጭቡጥ ዝኾነ ሓበሬታ ኣይኮነን ክሳብ ሕዚ ተቃቀዱ መቢሉ ዝተጀመረ እስካብ ዘለና ሓበሬታ ክሳብ ሎማዓንቲ ማለት እዩ እቲ ኣቀድመ መቢሉ ዝተጀመረ ርክብ ሕዚ እውን ጠንካራ ዝኾነ መሰረት ሒዙ ይቕፅል ኣሎ ግን ካብዚ ንላዕሊ ክምዕብል ክኽእል እኒሄ ወይ ዝኣምን ኣነ ካብዚ ንላዕሊ እቲ ርክብ ጠንካራ ዝኾነ ብዘላቕነት እውን ረብሓ ህዝብታት ትግራይን ኤርትራን ስፔሻሊ ከም ኣነ ከም ትግራዋይ ህልውና ህዝቢ ትግራይ ብዘረጋግፅ መንገዲ ረብሓና ብዘይ እዛ ዘረባ እዚኣ ናብ ላዕሊ ገፁ ክኸይድ ኣለዎ ትብል ዘላ እዛ ሪፖርት ስምዕዋ ዘተ ጀሚርና ኣለና ካብ ኣስመራ ዝወፀ ኣዘራረባ ሓበሬታ ርእሰ ከተማ ኤርትራ ኣስመራ ቤተ መንግስቲ ዓዲ ሃሎ ዝተጠጀ ምዃኑ ዝግለፀሉም ኣዘራራቢ መስርሕ ፅምዶም ካብ ተራ ካድረታት ሓሊፉ ናብ ላዕሎት መራሕቲ ሻዕብያን ህወሓትን ከም እተሰጋገረም ዘመላኽት ሓበሬታ ካብታ ከተማ ተዘርጊሕሎም ዛጊድ ብወገን ሰበስልጣናት ህወሓትን ህግደፍን ብቁሉዕ ዘይተዘረበሉ ግን ድማ ኣዘራራቢ ጥምረት ኮይኑ ዘሎም እቲ ፅምዶ ኢሎም ዝሰመይዎ መስርሕ እዛ ሓበሬታ እዚኣ ንተወሳኺ መረጋገፂ ክንፅበይና ግን ከም ሓበሬታ ብወገን ተጋሩ ብዙሕ ግዜ ዝደጋገም ዘረባ እንተሎ እዚ እዩ ናይ ኤርትራ ቤተ ክህነትን ናይ ትግራይ ቤተ ክህነትን ሓቢሩ ዝሰርሓሉ ናይ ትግራይ ውዳበታት ናይ መናእሰይ ናይ ደቂ ኣንስትዮ ምስ ናይ ኤርትራ ውዳበታት ናይ መናእሰይ ናይ ደቂ ኣንስትዮ ሓቢሮም ዝሰርሕሉ ኣብ ውሽጢ እየ ዝብል ዘለኹ ናብቲ ካላእ ነስጉሮ ማለት እየ ድሕሪኡ እቲ ናይ ህወሓትን ናይ ሻዕብያን ናይ መንግስቲ ኤርትራን ናይ መንግስቲ ትግራይን ጥምረት ፅምዶ ሽዑ ክመፅእ ይኽእል እዩ ካብኡ ሰጊሩ ተኣለ እዛ ናይ ሃይለ ዘረባ ኣብ ካልእ ግዜ ቀደም ኣብዘይ እዋኑ ዝዝረብ ዘረባ ኢና ንብል ነርና ኣብዚ ሕጂ ኮይና ክንሪኦ ከለና ግን ብሓቂ እቲ ኩነታት ወላ እኳ ፖለቲካሊ መንግስታት ናይ መንግስቲ ኤርትራ ምስ መንግስቲ ናይ
ናይ ወይ ከመራሕቲ ናይ ህወሓት ድዩ ወላ ነቲ ግዝያዊ መንግስቲ ናይ ትግራይ ድዩ ክራኸቡ ሓጋዝ እንተዘይኮነ ኣብቲ ዘሎ ፖለቲካዊ ኩነታት ናይ ቀረን ኣፍሪካ ብፍላይ ድማ ትግራይ ክልል ዳኣምበር ሃገር ስለ ዘይኮነ ዲፕሎማሲ ምስ ካልእ ሃገር ክገብሩ እውን ዝፍቀዶ ኣይኮነን ኣቲንካ ኣብቲ ውዕል ፕሪቶሪያ እውን ብገለ ክፋል ጠቂሶም ህልው እዮም ስለዚ ከም መርሕነት ከም ዓይነት ግልፂ ክፉት ዝኾነ ርክባት ንክገብሩ ኣይፍቀድን ክኸውን ይኽእል እዩ ዝያዳ ግን ኣክንዲ ህዝቢ ዝራኸብ ጥራይ እቲ ህዝባዊ ኢንስቲትዩሽንስ ኣብነት መራሕቲ ምስልምና ናይ ትግራይን መራሕቲ ናይ ምስልምና ናይ ኤርትራን ኣብቲ ከባቢ ዘለዉ ተራኺቦም ክዛተዩ እንተኽኢሎም መምሃራን ናይ ክልቲኡ ከምኡውን ካልእ መራሕቲ ናይ ቤተክርስትያናት እውን ቤተ ክህነታት እውን ተራኺቦም ተዛትዮም እዚ እንታይ ክፈጥር ይኽእል ነቲ ኣብ መንጎ ህዝቢ ዘሎ ቁስሊ ንምፍታሕ ጥራይ ዘይኮነ ቁሩብ ክላይ ናይ ህዝባዊ ኢንስቲትዩሽናል ርክባት ክግበር ይኽእል እዩ እዚ ከዓ ፅኢልካ ክንዲዚ ዓመት ተፈላለዩካ ፀኒሕካ ሃንደበት ክፍት ኣቢልካ በቃ ብሓሪኻ ዘለካ ዘይኮነ መሰረት ብዘለዎ ወይ እውን ሰረት ብዘለዎ ቀፃልነት ክህልዎ ብዝኽእል መንገዲ ነቲ ኩነታት ናሕወኸያ ክፀንሕ ተሓሳብ ናይ ሃይለ ኣይፀላእኳን ወላ እውን ብሱዳን ኮሚና እንደሊ ኣብ በዓል ከሰላ ዘሎ ኣብ ካልእቲ ህዝቢ ፅቡቅ ዝኾነ ውህደት እናገበረ ድሕሪኡ ድማ ሱዳን ሃገር ስለ ዝኾነት ብኣመሓደርቲ ደረጃ ኣብ ሱዳን እኳ ዋላ ብመርሕነት ደረጃ ብሃገር ደረጃ ንርክብ ስለ ዘለና ከምኡ ዓይነት ግራስ ሩት ኮኔክሽንስ ኣብ መንጎ እቲ ህዝቢ ታሕቲ ዘሎ ኢንስቲትዩሽናላይዝድ ኣብ መንጎ ክልተ መራሕቲ ጥራይ ዝካየድ ዘይኮነ ታሕቲ እውን እቲ ህዝቢ ርክባቱ ክሕይል ክግበር ዝኽእለሉ መንገዲ ከም ፅቡቅ ጌርካ ክትሪኦ ትኽእል ኢኻ ባይ ወገን እዚኣ ከም ሓሳብ ፅቡቅቲ ኮይና ረኺበያ እንተቲ ኣብ መንጎቶም መራሕቲ ህዝቢ ብዝብሉም ኣብ ዝተፈላለያ ኣብ መንጎ ክልቲኦም መራሕቲ ዝግበር ዘሎ ብምስጢር ርክብ ኣይክህሉን እዩ ዝብል እምነት የብለይን ኣነ ስለዚ ደፍኒትሊ እቲ ኩነታት ብድሕሪ መጋረጃ እቲ ርክብ ክህሉ ከም ዝኽእል ገምጋም ኣለና ንብናተይ መረዳእታ ማለት እዩ ካብኡ ወፂና እስኪ ሕጂ ሓንቲ ፍልይ ዝበለት ሓሳብ ክበኩም እየ እስከዚያ ስምዕዋ ሕጂ እውን ኣምፅአልኩም ነይረ ክኸውን እየ ግን this is actually very powerful mining over agriculture for Eritrea as a developing country. Now let me get to the definitions first before I get to my points. First, what's mining? Mining means extracting underground minerals for an income, and agriculture means the growth of animals or plants for an income. The same reason, the income. Now we'll get to that, which one makes more, because that's why we're here. For Eritrea as እዛ ቪድዮ እዚኣ ብዙሓት ሸር ገብርዋ እዮም ቅድሚ ሕጂ እውን ሸር ገይረልኩም ነይረ ኤርትራውያን ተምሃሮ እንግሊሽ ይኽእሉ እዮም ገለን ኢልና ኢና ንገብራ which is true ሓቂ እዚ ጌጋ ኣይኮነን ወይ ሓሶት ኣይኮነን እቲ ነሱ ዝዛረበሉ ዘሎ ኣርስቲ ግን he is very deep ብጣዕሚ ፅቡቅ ዝኾነ መንግስቲ ዲቤት ይዛረብ ዘሎ ኤርትራ ብዙሕ ማዕድናት ኣለዋ ይብል እቶም ማዕድናት ናትና ግን ስለምንታይ ኣውፂእናዮም ክንጥቀመሎም ዘይንኽእል ወላ እውን እቲ ዘለና ኣብ ሕርሻ ብነፍስና ክንክእል ብዙሕ ንፅዕር ኢና ኢሉ ግን ስለምንታይ ማዕድናት ናትና ብዝለዓለ ደረጃ ኤክስትራክት ጌርና ኣውፂእና ናብቲ ቁጠባና ክንጥቀመሉ ዘይንኽእል እናበለይ ዝምጉት እዛ ዲቤት እዚኣ ኤርትራውያን ዝሓትዋ ሕቶ እያ ኤርትራ ሲ ኣግሬሲቭሊ ማዕድናታ ከተውፅእ ከም ትደሊ ኣይትገልፅን እያ ማዕድናት ኣለና እዩ ዝበሃል ዳእምበር ኤርትራ ነቲ ማዕድናት ንክተውፅኦ ማርኬት ክትገብሮ ንዓለም ዳለኸ ክትዛረብ ገላ ይትሰምዐን ኢኻ ኣፍኮርስ ኣብቲ ዝግቦም ቦታታት ይዝረብ እዩ ዝበሃል ግን ኣነ ብዙሕ ግዜ ኣብ ጎረቤትና ዘሎ ሃገር ኢትዮጵያ ኤግዚቢሽንስ ኣብ ዓመት ዲ ወላ ኣብ 6 ወርሒ ናይ ቢዝነስ ፎረም ናይ ማይኒንግ ፎረም ይገብሩ ሽዑ ኢንቨስተርስ መፅኦም ነቲ ማዕድናቶም ይርይዎ ገለ መለ ከምኡ ይርየ ካልኦት ሃገራት እውን ከምኡ ይገብራ እዮም ኩሉ ግዜ ኤርትራ ግን ማዕድናታ ናብ ዕዳጋታት እውን ኣግሬሲቭ ላይ ትገብሮን እያ ሓደ ምናልባት ከም ነቐፌታት ኣይኮነ ግን ከም ህዝቢ ምሕባር ሓደ ኣብቲ ማዕድናት ናይ ኤርትራ ምስ መንግስቲ ኤርትራ ቅርበት ዘሎ ባይደወይ ኣብዚ ሓበሬታ ክበኩም ከሎ ምስ መንግስቲ ኤርትራ ቅርበት ዘለዎም ሰባት ኤርትራውያን ማለት እዩ እዚ ነገራት ዝተዛረበሉ ኢሎም ይነግሩን እዮም ስለምንታይ ነቶም ተቐርቦም መራሕቲ ዘይትነግርዎም ካ ይብሎም ያነ ንዛረብ ኢና ግን ውሳነታት ክውሰደሉ ዘይከኣለ እዩ እዮም ዝብሉ ምናልባት እስኻትኩም ምስ መንግስቲ ቅርበት ኣለኩም እንደይብልኩም ኣብዚ ኮሜንት ትገብሩ ክትፈልጡ ኢለ ያነ ብዙሓት ምስ መንግስቲ ኤርትራ ጥቡቅ ዝኾነ ዝምድና ዘለዎም ሰባት ኤርትራውያን ኣማኸርቲ ኣብ ቁጠባ ናይ ኤርትራ ተዋሳእቲ ዝኾኑ ይፅሕፉለይ ይነግሩን እዮም እዚ ነገራት እንታይ እጂ ኤርትራ ንዘለዋ ማዕድናት ኣግሬሲቭሊ ማርኬት ኣይትገብሮን እያ ዝብል ዘረባ እዩ እዚ እንታይ ማለት እዩ ንኣብነት ዓበይቲ ኤግዚቢሽንስ ናይ ማዕድናት ኣብ ዝግበረሉ ኤርትራ ዓብ ዴሌጌሽን ሰዲዳ ማዕድናት ኣለኒ ምሳይ ክሰርሕ ዝኽእል ኢላ ኣብቲ ቦታታት እቲ ብዝለዓለ ናህራ ይትሰርሕን እያ እዚ ከዓ እንታይ ዘርኢ ሳምሓው ነቲ ፀገም ንክንፈትሖ ዘለና ፀጋታት ተጠቒምና ክንዓቢ ክንዲ ንምፍትን ቀስ ኢልና ክንከዶ ንኽእል ዓይነት ምርጫታት ጥራይ ዝውሰድ ዝብል እዩ ኤርትራ ድማ
ቀሲል ካምኻት እዚያ ዘረባስ ከስምዕዋ ሓደ ግዜ እቲ ልቦና እኮ ካብ ውሽጥና እዩ ዘሎ ታንሲ ኢንሳኒት እንታይ ኢሎም ሓቲቶም እንታይ ኢንሳኒት ከመይ መገለጽካ ኢሎም ኢንሳኒት ማለት ጽላለ ማለት እዩ ጽላለ ወይ ዕብዳን እንታይ ኢልካ ትገልጾ ኢሎም ንአልበርት አንስታይን ማለት ዝበልሐ ርእሲ ዝነበሮ ሳይንቲስት ናይ ዓለምና እዩ ስምዕዋ ተዛ ኢንስታይን ሓፃር መግለፂ ጥራሕ ይቦ ነቲ ኩሉ ሰዓት ትገብሮ እንዳገበርካስ ሓድሽ ነገር ከዓ ትስበይ ሓደ ሰዓት 9 ሰዓት 10 እንዳደቀሰ ቆሪሱ ኣቐብሉን እንዳበለ ፋቱ ሰዓት 1 እንዳተመስሐ ምሸት መፅኡ ቀልጢፉ ደቂሱኻ ንጎ ሰዓት 9 ሰዓት 10 ትስእ እንታይ ክትከውን ኢኻ ተበኪያስ ኣነስ ከም ዝርእሰና ኣይተድኾም መሓሸ እንተኢልኳስ እንታይ ክትብሎ ትኽእል እዩ እንታይ ክትብሎ ዋላ ሓንቲ ትብለና ነቲ ኩሉ ሰዓት ትገብሮ እንዳገበረ ሓድሽ ነገር ከዓ ትስበይ ከመይ ጌርካ ሓድሽ ነገር ክትስበይ anyway ከምዛ ንሪኦ ዘለና ኤርትራ ትኸዶ ዘላ መንገዲ ካብ 2000 ክሳብ ሕጂ ሓደ ዓይነት መንገዲ እያ ትኸይድ ዘላ እዛ ሓደ ዓይነት መንገዲ እናኸድና ከለና ፍሉይ ውፅኢት ክንረክብ ንኽእል ዲና ኤርትራ ትኸዶ ዘላ መንገዲ ወታደራዊ ዓይኒ ሜይቢ ንህላወና ወሳኒ ስለ ዝኾነ ከምኡ እዩ ኣብ ቁጠባ ናትና ግን ሓደ ዓይነት መንገዲ እናኸድካ ፍሉይ ውፅኢት ከተምፅእ ትኽእል ዲኻ ኤርትራ ገለ ነገር ክትቅይር ዘይትፍትን ካብ 2018 ክሳብ ሕጂ ሓደ ቁጠባዊ ለውጢ ክትገብር ኣይከኣለትን ውፅኢት ናቱ ድማ ኤርትራ ዘላቶ ኩነታት ንሪኢ ኣለና ስለዚ እዛ ናይ ኣልበርት አንስታይን ከምኡ ድማ እዚ በሊሕ ዝኾነ ቆልዓ ናትና ዝገበራ ኢንተርቪው ከድኩም ኣብ ፖስት ዝገበራ ቨሪ ኢንቴሊጀንት ዝኾነ ኣርጊመንት ዘቕርብ ናይ ብሓቂ ንፍዕ ተምሃራይ ኣበይ ኮን ይህሉ ኸውን ሰላም በሉለይ ነቶም ንዑ ክትረኽብዎ ትኽእሉ ብሪልየንት ኪድ እዚኣቶም እዮም ንሃገር ክርከቡ ዝኽእሉ ፅባሕ ንግሆውን ኢልና ኣብ ልብና ነፊሕና ክንዛረበሉ ንደሊ ነገራት እውን እዚታት እዩ ካብዚ ቀፂልና ሓንቲ ነገር ክልተ ነገራት ከርእየኩም እየ ሓንቲ ካብ ኤርትራ ዝተዋሃበትኒ ነገር ክበኩም እዛ መልእኽቲ እዚኣ ካብ ኤርትራ እያ ተሰዲዳትኒ ከም ትሪእዎም ዘለኹም ኤርትራውያን እንታይ ኢሉ ፅሒፍላ ይመስለኩም ሓደ ቴክኒካል ስኩል ኣሎ ኣባፅዕ ቴክኒካል ትሬኒንግ ሰንተር ኣብ ናሽናል ኮርፖሬሽን ኦፍ ኤሪትሪያን ወርከርስ ኣብ መሳዋ ዘሎ እዩ እዚ ትካል እዚ ብዙሕ ዓይነት ኣበርክቶታት እዩ ዝገብር እቲ ንዓይ ፅሒፍለይ ዘሎ ሽሙ ኣይሓበረንን ግን እንታይ ዝብል ኤርትራን ቮለንቲርስ ብወለንተኛታት ኤርትራውያን ድማ እዩ ዝስራሕ I was very much interested as I was volunteering for 5 years ንሓሙሽተ ዓመት ካብ 98 ክሳብ 2004 ሰሪሑ ነይሩ to train higher technology level engineering ስለዚ to support the absence of engineering higher education ስለዚ ነቲ ናይ ኢንጂነሪንግ ፀገም ዘለና በዚ ሞያዊ ክእለት ንምሕያል ማለት እዩ ንባዕሉ ሜካኒካል ኢንጂነር ስለ ዝኾነ ኣብ ኤርትራ ብዙሕ ክሕግዝ ዝኻለ እዩ ስለዚ ብዙሕ ስእልታት ከርእየኩም እየ ኣብ ድሕሪት እንታይ ዝብል ዘሎ I encourage I'm going to send you selected photos and videos and would like you to encourage نخالو سبات كتتبابع أبزي organization تفعل حقس كجبرو أنت عينة تمرتيز جبر أبزي colleges نزبل دما electrical and electronics computer science refrigeration air conditioning كمودما metal and woodwork كم زجبر سلزي كم تري وزل لهم نوح سرت زلويو أبزي دما بسئلتاتن فيديوون ناجبرار إن نيرو سلزي توم أب كم زعينة مويا تواصل إيرتراويان حدا راهم نزل ملقت نايزيوم ناس معكم قال لنا جر حجز كنجبر كنقاية تصفي جبر مالتي كابوت سيناون حنت نجر كريكم يزيا إذا ملقت زيا سمعكم أب كالك زي ونكم سألكم نزلت كالات كم زعينة توم إيرتراويان جبر سناي محبرات ديهم بمحبرات تراني فيكم زلهم أكن دنقل سبات راين حجز كم زعينة نزياتهم تحجزنا عبلو كم سألنا يخلو هنياتو مويا وبقعت إيرتراويان ونسل زعبي يقوم برسام كتر نفقل لهم ترف بوتا حمزة لما استوعيلكم تفولترا أبي إترابلاتكم من الأتينا كم جايشتي نولد تمارينا من أشهانا همرك إيري ترافل بغلطي وعمقا بإنجليزاني أنتيني أنصدالوت بزغال لمن قدي جياشون دبت كسدو الزلي يزرعه بالأمر وحبريته كم جياشو مزقب الحرزي بلنا مزقبنا انتاي زبل زلو نيرترا قدقشو خلوهم بوتا فرين تلوكم نزي أب زيادة داونلود مبقبار ነቲ ፍሪ ስፔስ ናትኩም ብገንዘብ ናብቶም ናይ ኤርትራ ንብረት ክወስዱ ቦታ ዘፀግሞም ሰባት ክሸጥዎ ትኽእሉ ኢኹም ብሪልየንት ሶሉሽን እዩ ነታ ኣፕ ናቱ ኤሪ ትራቨል ትብል እያ ዳውንሎድ ጌርኩም ረሂዋ በላሕቲ ኤርትራውያን ንፀገምና ዝፈትሕ ኢኖቬቲቭ ሶሉሽንስ የቕርቡ ኣለዉ ኣብ መወዳእታ ናይ ሎሚ ከቕርባ ዝደሊ ሓደ በልሕ ኤርትራዊ ፕሊዝ ሓግዝዎ ድማ ኣብ መወዳእታ እዛ ቪድዮ እዚኣ በዚያ ገይረ ክፋኖ ቻይና ኣብ ሓደ ዓዲ ዝገበረቶ ገዛውቲ ዝበሃል እዚ ኤርትራ ድማ ነዚ ገዛውቲ እንተደይ ሰርሐት እውን ክትገዝኦ ትኽእል እያ ቻይናውያን ገዛ ሰሪሖም ባዕሎም ኤክስፖርት ክገብሩ ጀሚሮም ኣለዉ ስለዚ መንግስቲ ኤርትራ ምስ መንግስቲ ቻይና ተዘራሪቡ ኣብ ነፍሲ ወከፍ ከተማ
ከምዚ ዓይነት ገዛውቲ ክመልኦ ነቲ ዓዲ ተስፋ ንገብር ብሶላር ዝኾነ ኩሉ ዓይነት ማለት እዩ ዓድታት ብከምዚ መንገዲ ይሰርሕ ኣሎ ተስፋ ንገብር መንግስቲ ኤርትራ እውን ከምዚ ዓይነት ኢኒሽቲቭስ ኣቃሊሉ ከይረኣየ ወሲዱ ነቲ ህዝብና ኣቦቱ ብከምዚ መንገዲ መፍትሒ ክገብረሉ ሎም እንተዘይተገብረ ፅባሕ ንክግበር ኢለ ዝገብሮ ዘለኹ ናይ ሎም ኣርእስቲ ኣብዚ ክንውዲና ፕሊስ ላይክ ግበሩ ሸር ግበሩ ሪኢቶኹምን ሓሳብኩምን ብሃናፅ መንገዲ ግደፉና በልኩ ምዝያ ደስ